ወጻይ ኣብ መንጎ እስራኤልን ፍልስጤማውያንን ሓድሽ ጎንፂ ካብ ጅምር ትማለ ሰንበት በዝሑ ሰባት ተቐተሉላ መዓልቲ ከም ዝኾነ ሰበስልጣን ጋዛ ገሊጾም። ሰላም ጥዕና ሃብላይ ሰዓት 12 ኮይኑ ማዕድ ዜና ጀሚርሎም። ፕሬዝዳንት ሳህለወርቅ ዘውዴ ምስ ፕሬዝዳንት ሩዋንዳ ፖል ካጋሜ ተዛትየን። ኣብ ጉዳይ ሱዳን ዘድሃብ ዓለም ለኸ ኮንፈረንስ ኣብ ፈረንሳይ ከተማ ፓሪስ ክካየድ እዩ። ኣብቲ ኮንፈረንስ ንምስታፍ ኣብ ፓሪስ ዝርከቡ ቶም መራሕቲ ጎድናዊ ልዝብ ምግባሮም ኣብ ትዊተር ገጽ ፖል ካጋሜ ዝረኸብናዮ ሓበሬታ የረድእ። ኢትዮ ቴሌኮም ቴሌብር ዝተባህለ ግልጋሎት ገንዘብ ሞባይል ብዕለ ጀሚሮም። በዚ ግልጋሎት ገንዘብ ምልኣኽ ምቕባል ክፍሊት ግልጋሎትን ዕዳጋን ምኽፋል የኽእል እዩ። ንጸብጻብ ኣባዲ ወይናይ ሰሎሞን ታደሰ። ኢትዮ ቴሌኮም ቴሌብር ዝተባህለ ብሞባይል ስልክ ቢልካ ገንዘብ ምልኣኽ ምቕባል ክፍሊት ዕዳጋን ግልጋሎታትን ምኽፋል ዘኽእል ግልጋሎት ብዕሊ ኣጀሚሩ ኣሎ። እዚ ግልጋሎት ብጥረ ገንዘብ ዝግበር ምንቅስቓስ ንምንካይን ተበጻሕነት ፋይናንስ ንምግፋሕ ርኡይ ረብሓ ከም ዘለዎ ተገሊጹ እዩ። ብ2020 ኣቆጻጽራ ፈረንጂ ጥራሕ ኣብ ዓለምና $797 ቢልዮን ብሞባይል ገንዘብ ኣቢሉ ምንቅስቓስ ገንዘብ ተገይሩ እዩ። ኣብ ምብራቕ ኣፍሪካ ድማ ኣብ ተመሳሳሊ እዋን $273 ቢልዮን ዝውውር ገንዘብ ተሳሊጡ እዩ። ኣብ ኢትዮጵያ እውን ድሌት ሕብረተሰብ መሰረት ብምግባር ነቲ ግልጋሎት ምጅማሩ ኢትዮ ቴሌኮም ይገልጽ። እቲ ግልጋሎት ንሕብረተሰብ ንምቕራብ ብርክት ዝበሉ ትካላት ዝሳተፉ እንትኸውን ብፍላይ ኣብ ውሽጢ ዓዲ ዝንቀሳቐሱ ትካላት ፋይናንስን ማይክሮ ፋይናንስን ዓለም ለኻዊ መተሓላለፍቲ ገንዘብ ከምኡውን እቲ ግልጋሎት ንዓማዊል ኣብ ቀረባ ንምግባር ምስ ኢትዮ ቴሌኮም ውዕሊ ዘለዎም ወኪላት ይርከበዎም። ነዚ ግልጋሎት ዝህቡ 1500 ኢትዮ ቴሌኮም ቴሌብር ወኪላት ኣብዚ እዋን ድልዋት ምዃኖም ዝተገለጸ ኮይኑ እዚ ቁጽሪ ወኪላት ኣብ ሓደ ዓመት 15,000 ንምብጻሕ ከም ዝተተለመ ተሓቢሩ ኣሎ። ከም ኢትዮ ቴሌኮም ገለጻ ኣብ ቀጻሊ 5 ዓመታት ካብ 40 ክሳብ 50 ሚእታዊ ሓፈሻዊ ምቅያርን ፍሰትን ገንዘብ ሃገርና ብቴሌብር ከም ዝሳለጥ ምትላሙ ኣፍሊጡ ኣሎ። እዚ ግልጋሎት ስርዓት ፋይናንስ ሃገርና ንኹሉ ዝሓቆፈ ንኽኸውን ከም ዝሕግዝ ተገሊጹ እዩ። ኣብ ዝቕጽሉ 5 ዓመታት ተጠቀምቲ ቴሌብር 33 ሚልዮን ክበጽሑ እዮም ተባሂሉ ትጽቢት ይግበር። በዚ እውን 3.5 ትሪልዮን ብር ምዝውዋር ገንዘብ ክህሉ ትጽቢት ይግባር። ምስ እዚ ተተሓሒዙ ኣብ ኣራት ማዕዘን ጻንሒት ዝገበራ ዋና ፈጻሚ ስራሕ ወይዘሪት ፍሬህይወት ታምሩ ግልጋሎት ቴሌብር ምስ ትካላት ፋይናንስ ብሓባር ተዋዲዱ ከም ዝሰርሕ ገሊጸን። አብረን መስራት ይጠበቅብናል። ሓቢርና ምስራሕ ትጽቢት ይግበረልና እዩ። ንረኽቦ ረብሓ ንኹላህና ዝኣክል እዩ። ዘይተነኽአ ዕድል እዩ። ንመንእሰይ ብርክት ዝበሉ ሶፍትዌር ኣማዕቢሎም ንሕብረተሰብ ንምብጻሕ ንስርዓተ ክፍሊት ቀሊል ዝኾነ ወጻኢኡ ትሑት ዝኾነ ስርዓት ክፍሊት ኣብ ግብሪ እንተውዒሎም ንብዙሓት ዕድል ስራሕ ይፈጥር እዩ። ስለዚ ሓቢርና ንስራሕ ኢና ንብል። ንኹሎም ባንክታት ዓዲምና ኣለና። ዝረኸብናዮ መልሲ እውን ጽቡቕ እዩ። እቲ ግልጋሎት ተበጻሕነት ፋይናንስ ንምዕባይ ዝለዓለ በርክቶ ከም ዝህልዎ ተን ዋና ፈጻሚ ስራሕ ተዛሪበን። ጥሬ ገንዘብን አትመን ኢኮኖሚውን ለማንቀሳቀስ ስናወጣ የነበረው ወጪ አንደኛ እንቀንሳለን። ጥሬ ገንዘብ ሓቲምና ነቲ ቁጠባ ለምንቅስቃስ ነውጽኦ ዝነበርና ወጻኢ ሓደ ይንኪ። ነቲ ማሕበረሰብ ተበጻሒ ካብ ምዃን ሓሊፉ ምስ ምሕታም ድሕንነት ንምሕላው ንምጉዕዓዝ ዝወጽእ ወጻኢ ንንኪ ማለት እዩ። ብፍላይ ኣብ ታሕተዋይ ጸፍሒ ዝርከቡ ክፋላት ሕብረተሰብ ንምግልጋል ልቓሕ ንምሃብ ቀሊል ይገብሮ። ስለዚ ብቴሌብር ብቐሊሉ ምብጻሕ ይከኣል እዩ። ግልጋሎት ቴሌብር ውጽኢታዊ ንምግባር ኩሉ መዳርግቲ ኣካላት ተዋዲዶም ክሰርሑ ይግባኡን ኢለን። ኣብ ኢትዮጵያ ብዘፈር ሕርሻ ዝሳለ ዘሎ ሪፎርም ሓረስታይ ብምሕጋዝ ፍርያት ምህርቲ ንምውሳኽ ዝዓለመ ምዃኑ ተሓቢሮም። ሚኒስተር ሕርሻ ኣብ ዓውዲ ሕርሻ ኢንቨስትመንት ወጻኢ ብቐጥታ ንምስሓብ ዝተፈላለዩ ምምሕያሻት ይግበር ምህላው ኣፍሊጡሎ። ግልጋሎት ዜና ኢትዮጵያ ዘብፂቡ ኣባደመቀ ኢንቨስትመንት ወጻኢ ብቐጥታ ናብ ኢትዮጵያ ንምትእትታው ዘኽእል ምምሕያሻት ይግበር ምህላው ሚኒስትር ሕርሻ ኣፍሊጡ። ሚኒስትር ዴኤታ ሕርሻ ዝኾኑ ኣይተ ወንዳለ ሃብታሙ ከም ዝሓበርዎ ኣብ ሕርሻ ኢትዮጵያ ዝካየድ ሪፎርም ሓረስታይ ብምሕጋዝ ፍርያት ምህርቲ ንክውስኽ ዝዓለመ ምዃኑ ዝገለጹ እንትኾኑ ፍርያት ምህርቲ ክውስኽ ምግባር ውሕስና ምግቢ ካብ ምርጋጽ ንላዕሊ ጉዳይ ላዕላውነት ምዃኑ ሓቢሮም። የምግብ ዋስትና ወይም ፉድ ሴኩሪቲ የምንለው ውሕስና ምግቢ ዝበሃል ሓደ ምስ ሃገራዊ ላዕላውነት ዝተተሓዘ እዩ።
በሊዕኻ ምሕዳር ጥራሕ መቁፃር ኣይኮነን ሓደ ሃገር ብምግቢ ዓርሱ ኢሉ ማለት ንዝኾነ ዓይነት ፀገም ተቐላዓይ ኣይኮነን ኣብዚ ዓዲ ኩሉ ዝተዘርአ ዝወቅል ስለ ዝኾነ እዚ ክንጥቀመሉ ይግባእ ምስ ኩሉ ዝስማዕማዕ ፀባይ ኣየር ኣብ ኢትዮጵያ ኣሎ ፍርያት ስርናይ ንምድንፋዕ ሰፋሕቲ ሕርሻ መሬታት ቡክታ ገጠም ይስርሑ ምህላዎም ከም ኣብነት ዝሓበሩቶም ሚኒስትር ዴታ ጎናጎኒ እዚ ድማ ፍርያት አትክልትን ፍራምረን ንምድንፋዕ ይስራሕ ምህላው አብሪሆም የኢንቨስትመንት ፕሮጀክቶችን በተገቢ ሁኔታ በመቅረጽ ፕሮጀክት ኢንቨስትመንት ብዝግባእ ብምሕንጻጽ አቅሪብና ኢና ንኣብነት ሎሚ ኣብ ዓውዲ ሆርቲካልቸር 9 ፕሮጀክታት ብምሕንጻጽ አቅሪብና ሎሚ ኢና ኣብ ኣዋጅ ኢንቨስትመንት ዝተገብረ ምምሕያሽ ስዒቡ ሰብ ሃብቲ ህንዲ ደቡብ አፍሪካ ስዑዲ ዓረቢያ እስራኤልን ኣሜሪካን ኣብቲ ዘርፊ ንምስታፍ ድሌት ከም ዘርአዩ ተሓቢሩ ከም ኣብነት ድማ ኣብ ዝተሓለፈ ዓመት ፍርያት ምህርቲ እቲ ዘርፊ ንምድንፋዕ ወፃኢ ኢንቨስትመንት ብቐጥታ ንምስሓብ ልዕሊ 550 መሳርሕታት ሕርሻ ካብ ቀረጽ ነጻ ብዝኾነ ኣገባብ ንክኣቱ ከም ዝተገብረ ድማ ገሊጾም እዮም ፋኦ ኣብ ትግራይ ንሓረስቶት ምርጥ ዘርኢ ምክፋልን እንስሳት ምኽታብን ጀሚሮም ትካል ምግብን ሕርሻን ዓለም ፋኦ ኣብ ትግራይ ንስድራ ሓረስቶት ናብ ስራሕቲ ሕርሻ ክምለሱ ዘኽእል ህጹጽ ፕሮግራም ዕላው ገይሩሎም ተወካል ፋኦ ኣብ ኢትዮጵያ ፋጡማ ሰይድ እቲ ትካል ሓረስቶትን ሰበኽሳግምን ፍርያት ሕርሻ ምፍራይ ንኽጅምሩ ዘኽእል ትልሚ ቅድሚት ዝወሃቦ ከም ዝኾነ ገሊጸን መጹ ዝኽእሉ ጸገማት ምጽዋር ዝኽእሉ ዓቕሚ ምፍጣር እውን ካልእ ቀዳምነት ዝወሃቦ ተግባር ከም ዝኾነ ተሓቢሮም እቲ ትካል ኣብዚ ሕዚ እዋን ከም ጥረምረ ጣፍ ስርናይ ኮሚደረ ዝበሉ ዝራእቲ ናብ ሓረስቶት ናከፋፈለ ከም ዝኾነ ተገሊጾም በተመሳሳሊ ኣጣል ኣባጊዕን ከፍትን ብዶብ ሰገር ሕማማት እንስሳ ከይጥቅዑ ክታበት ናገበረ ከም ዝኾነ ገሊጾም እቲ ሓገዝ ዘርኢ ን50,000 መራሕቲ ስድራ ንምብጻሕ ዝዓለመ እንትኸውን 100,000 ንዝኾኑ እንስሳት ንምኽታብን ሕክምና ንምሃብን እናተንቀሳቐሰ ከም ዝኾነ እውን ኣፍሊጦም ኣብ መደብ ልምዓት ቆላ ቆቦን ጊራን ተሳተፍቲ ዝኾኑ ሓረስቶት ካብ ኢድ ናብ ኣፍ ካብ ዝነበረ መነባብሮ ናብ ዝሓሸ እቶት ከም ተሰጋገሩ ገሊጾም ቤት ጽሕፈት መደብ ልምዓት ቆቦን ጊራን ኣብዚ ሕዚ እዋን ልዕሊ 56,000 ኣባላት ስድራ ቤታት ተረባሕቲ ከም ዝኾኑ ይገልጽ ኣብ ዝቕጽል ዓመት ቁጥሪ ተጠቀምቲ ኣባላት ስድራ ቤታት ናብ 72,000 ንምዕባይ ትልሚ ሒዙ ከም ዝርከቡን መካየዲ ስራሕቲ መደብ ይዛረቡ ሰሎም ጸጋይን ዝለኣኹ ጸብጻብ በሪሁ ብርሃና ሓረስታይ ቢሆነ ይሰማው ኣብ ዞባ ሰሜን ወሎ ወረዳ ቆቦ ጣብያ አዲስ ዓለም ነባሪኦም ሓረስታይ ቢሆነ ኣብ ዝሕዚ እዋን ኣብ መደብ ልምዓት መስኖ ቆላ ቆቦን ጊራናን ተሓቂፎም ይርከቡ ቅድሚ ኣብ ትሕዚ ዘጀመርዎ መስኖ ተዋፊሮም መነባብሮኦም ምልዋጦም ዝረኽብዎ እቶት ካብ ኢድ ናብ ኣፍ ከም ዝነበረኦም ዘዘኻኽሩ ሕዚ ግና ኣብ ዝሓሸ ብርኪ መነባብሮ ኮይኖም ህይወቶም ይመርሑ ከም ዘለው እዮም ዝዛረቡ ይሄ ዝም ብሎ በረሃማ ነው የነበረው እንደዚህ ያለ ልምላሜ ያለ ቦታ አልነበረም እዚ በረኻ እዩ ነይሩ ከምዚ ዝለምለመ ቦታ ይነበረን ብ1998 ዓመተ ምህረት ከባቢ ጎዳጉዲ ተኻይቱ ብ2005 ዓመተ ምህረት ድማ ጀሚሩ ክሳብ ሽዑ ኣብ ዓመት 1 ሻዕ ጥራሕ እዩ ዝለምዕ ነይሩ ብድሕሪኡ ዝተፈላለዩ እታወታት እናተጠቐምና ኣብ ዓመት 3,000 ኢና ነፍሪ ውፅኢቱ ኣዝዩ ዝሓሸ ኣብ ወርሒ 3-4 ግዜ ናብ ዕዳጋ እናቕርበሉ ኣጋጣሚ እውን ኣሎ ምቹው ኩነታት ኣየር ኣብ ዝፍጠረሉ ሰዓት ፓፓያ ጽቡቕ ይኸውን በብ8 መዓልቲ ክሳብ 15,000 ብር ንሸይጥ ኢና ካልኦት ሓረስቶት እቲ ከባቢ እውን በቲ ዝጀመርናዮ ልምዓት መስኖ ኣቢልና ውሕስና ምግብና ኣረጋጊጽና ኢና ይብሉ ህይወት ስድራ ቤቶም ከም ዝለወጡ እውን ይገልጹ ይሄ ስታዩት ሐራር በጋ ነው እንዳለማት የነበረው እዚ ደረቅ ቦታ እዩ ነይሩ መንግስቲ ማይ ከርሰ ምድሪ ኣውፅኡ ሓረስታይ ተረባሕና ኾነ እዩ እዚ 48 ሄክታር እዩ ኣብ ዓመት 3,000 የዘፍሪ ብዝተፈላለየ ምህርቲ ማለት ድማ ማንጎ ብሽጉርቲ ጣፍ ብብርጭቅ እናልማዕና ኢና ንጥቀም ዋና ስራሕ መካየዲ ቤት ጽሕፈት ልምዓት መስኖ ቆላ ቆቦን ጊራናን ኣይተሞላ መለስ ቤት ጽሕፈቶም እቲ ዘሳልጦ ዘሎ ስራሕቲ ልምዓት መስኖ ንኽሰፍሕ ትልሚ ብምሓዝ ይንቀሳቐስ ከም ዘሎ ኣረዲኦም እዮም እነዚህ 65 ፕሮጀክቶች በሄክታር ደረጃ ከ2862 ሄክታር መሬት በላይ እዞም 65 ፕሮጀክታት ልዕሊ 2862 ሄክታር መሬት ሸፊኖም እዮም ሓረስቶት ተረባሕቲ ዝገብሩ ዘለው ከባቢ 12,800 መራሕቲ ስድራ ኣብዚ ግራት እዚ ተሓቂፎም ይርከቡ ልዕሊ 56,000 ኣባላት ስድራ ቤት እዮም ተረባሕቲ ዝኾኑሉ ዕድል ዝተፈጠረሎም ሓረስቶት ብልሙድ ሜላ ዝጥቀሙሉ ዝነበሩ ተሓራርሳ ብዘመናዊ ኣሰራርሓ ተቐይሩ እዩ ኣብ ዝቕጽል ዓመት ናብ 4,250 ሄክታር መሬት ንምሽፋን ትልሚ ሒዝና ንሰርሕ ኣለና
በዝሒ ተጠቀምቲ መራሕቲ ስድራቤት ድማ ናብ 14500 ንምብጻሕዩ ትልምና ቤት ጽሕፈት መደብ ልምዓት መስኖ ቆላ ቆቦን ጊራናን ኣብዚ ሕዚ እዋን ልዕሊ 2860 ሄክታር ስፍሓት መሬት ብመስኖ እናልምዐ ይርከብ። ሃገር ለኻ ሲምፖዚየም ባህሊ ቱሪዝምን ስፖርትን ተሳሊጦም እቲ ሲምፖዚየም ሚኒስተር ባህልን ቱሪዝምን ዘዳልዎ እንትኸውን ባህልን ቱሪዝምን ስፖርትን ንምዕባለ ኢትዮጵያ ብዝብል መሪሕ ቃል እናተኸበረ ምዃኑ ተገሊጡ ሚኒስተር ባህልን ቱሪዝምን ዶክተር ሂሩት ካሳው ኣፈ ጉባኤ ቤት ምኽሪ ፌደሬሽን ኣይተ ኣደም ፋራህ ነቲ ሲምፖዚየም ብዕሊ ከም ዝኸፈትዎ ተሓቢሮም እቶም ኣፈ ጉባኤ ባህሊ ቱሪዝምን ስፖርትን ካብ ጸገማት ናዘውጡ መንገድታት እዮም ኢሎም እንትብሉ ኣድላይነት እቲ ሲምፖዚየም ገሊጦም ኣብቲ መድረኽ መጽናዕትታት ብምቕራብ ዘተ ከም ዝተገበረሎም ካብቲ ሚኒስተር ዝረኸብናዮ ሓበሬታ የመላኽት። ምሁራን ሩባ ኣባይ ካብ ኢትዮጵያ ዝፍልፍል ምዃኑን ዓለም ከረድኡ ከም ዝግባእ ተገሊጾም ምትሕባር ዩኒቨርሲታት ንሰላማውን ፍትሓውን ተረባሕነት ሩባ ኣባይ ብዝብል ርእሲ ዓብዪ ግድብ ህዳሰን ግደ ዩኒቨርሲታትን ዘድሃበ ዘተ ኣብ ዩኒቨርሲቲ ጅማ ይካየዳሎም ፕሬዚዳንት ዩኒቨርሲቲ ጅማ ዶክተር ጀማል ኣባፊጣ ግብጽ ብዝተዛብዐ ታሪክ ፍትሓዊ ዘይኮነ ናይ ባዕዳዊ ወረት ስምምዕነት ብምብጋስ እቲ ሩባ ኣነ ጥራሕ ክጥቀመሉ ብዝብል ተሰጉሞ ሓሳብ ትኽክል ከም ዘይኮነ ገንዚቦም ምሁራንን ተመራመርቲ ዘፈርን ኢትዮጵያ ዘለዎ ሃፍቲ ተፈጥሮ ናይ ምጥቃም መሰል ንሕብረተሰብ ዓለም ከረድኡ ከም ዝግባኡነት ተሓሳሲቦም መካየዲ ስራሕ ዓብዪ ግድብ ህዳሰ ኢንጂነር ክፍሌ ሆሮ ህንፀት እቲ ግድብ 80% ምብጽሑ ከምኡ እውን ኣብዚ ዓመት 2 ተርባይናት ብምጥቃም ሓይሊ ምፍልፋል ከም ዝጅምር ገሊጾም ኣብቲ መድረኽ ዘተ ዓብዪ ግድብ ህዳሰን ዘለዎ ረብሓን ግደ ምሁራትን እንታይ ክኸውን ኣለዎ ብዝብል ርእሲ ዝተሰናዱ መጽናዕታዊ ጽሑፋት ቀሪቦም እዮም ካብ ዝተፈላለየ ዩኒቨርሲታት ዝተውጻጽኡ ምሁራን ኣብቲ መድረኽ ዘተ ተሳተፍቲ ኮይኖም እዮም ተባሂሉ ቻይና ብሸምጋልነት ሕብረት ኣፍሪካ ግድብ ብዝምልከት ዝካየድ ሰለስተ ድርድር ከም እትድግፍ ገሊጻ ኣብ ኢትዮጵያ ኤምባሲ ቻይና ምክትል ሓላፊ ልኡኽ ጂቲያን ንግልጋሎት ዜና ኢትዮጵያ ከም ዝበልዎ ናይ ዓለም ለኻዊ ማሕበረሰብ ቀልቢ ዝስሓበ እዩ ንኣብነት እውን ኣብ ቤት ምኽሪ ጸጥታ ውድብ ሕብራት መንግስታት እቲ ጉዳይ ምልዓሉ ኣዘኻኺሮም ቻይና ከም ሓንቲ ፈታዊት ኣፍሪካ ሃገር እቲ ግድብ ንኢትዮጵያ ክንደየናይ ዝኣክል ጠቓሚ ምዃኑ ትርዳእ እያ ኢሎም ብምዃኑ እውን ብሸምጋልነት ሕብረት ኣፍሪካ ግድብ ብዝምልከት ዝካየድ ሰለስተ ድርድር ከም እትድግፍ ገሊጾም ሕብረት ኣፍሪካ ነቲ ግድብ ዋና መፍትሒ ንምሃብ ምቹው ዓውዲ እዩ ዝበሉ እቶም ሓላፊ ብምዃኑ ጉዳይ እቲ ግድብ ብሕብረት ኣፍሪካ ምትሓዙ ንድግፎ ኢና ኢሎም ቻይና ኢትዮጵያ ሱዳንን ግብፅን ሕብረት ኣፍሪካ ካብ ዘካይዶ ድርድር ከይወፃን ኣፈላላይ እውን ብዘተኽፈትሓ ተበረታትዕ እያ ኢሎም ዓብዪ ግድብ ህዳሰ መሰረት ህላውና ስለ ዝኾነ ኣብ ልዕሊ እቲ ግድብ ዝፍነው ዝኾነ መጥቃዕቲ ንምክልኻል እዚ ምዕራብ ካብ ዝኾነ ይኹን እዋን ንላዕሊ ምድላው ኣብ ዘጠናኸረሉ ብርኪ ከም ዝርከብ ምክትል ኣዛዚ እቲ ብርጋዴል ጀነራል ኣለማዮ ወልዴ ገሊጾም ካልኣይ ዙር ምምላእ ማይ እቲ ግድብ ብዓወት ንኽዛዘም ሰራዊት ምክልኻል ምድላው ዛዚሙ ከም ዝርከብ እውን ኣብሪሆም እቶም ጀነራል መኮንን ምምላእ ማይ ግድብ ህዳሰ ዝኾነ ይኹን ሓይሊ ጠጠው የብሎን ድሕንነት ሰራሕተኛታቱ ብዘተኣማምን ኩነታት ክሕለዩ ስራሕቲ ህንፀቱ እውን ብዘየተዓናቐፍ ንኽሳለጥ በብብርኪ ዘሎ ኣባል ሰራዊት ምስ ካልኦት ጎናዊ ክፍለ ሰራዊታት ብምዃን ብትረት እናሰርሐ ይርከብ ኢሎም ዝቕፅል ሃገራዊ መረፃ ክሳብ ዝዛዘም ስራሕቲ ፀጥታ ዘተኣማምን ንምግባር እቲ ዘተ ልዑል ምድላው ምግባሩ ምግላጾም ካብ ሰራዊት ምክልኻል ሃገር ዝረኸብናዮ ሓበሬታ የረድእ ኣብ ክልል ቤንሻንጉል ጉሙዝ ዝርከቡ ተነሓናሕቲ ውድባት ፖለቲካ ዝመጽእ ሃገራዊ መረፃ ሰላማዊ ብዝኾነ ኣገባብ ንኽፍጸም ሓላፍነቶም ኣብ ምውፃእ ከም ዝርከቡ ሓቢሮም እቶም ውድባት ፖለቲካ ኣብ ጎስጓስ መረፃ ንዝገጠምዎም ፀገማት ብልጽግና እቲ ክልል እቶም ፀገማት ንኽፈትሐሎም ሓቲቶም ብልጽግና ክልል ቤንሻንጉል ጉሙዝ ብወገኑ ግብሪ ሓይሊ ክሳብ ጣብያ ብምጥያሽ ከይዲ መረፃ ብኣግባቡ ንኽፍጸም ኣብ ምስራሕ ከም ዝርከብ ኣፍሊጡሎ ጀማል ኣሕመድ ዘዋዲዶ
أقدم خروي أب زمت شدشة هجرو مرتان موددار أب كل البنشانغول جمز ودب بالتجنا حويسو شدشة تنحنحت ودبات قوس مروت نياب مكياد يركبوا أب تكلل استساتفو تنحنحت ودبات بوليتيكا تي مرت سلام وبزغنا جباب نككايد بتعيتهم كم زفت أموز حبرون تغنو يغون دامبر أب تكلل استفلاليو كبابتات قوس أب زكايد لوان نزبت حمت عنتو ودب بالتجنا تكلل نكفت حلهم تم توكل تامر حودبات نيتي في حبيرهم تاج ودا ማህበረሰቡ ወርደን نابت ሕብረተሰብ ወሪድና ጎስጓስና ብዝተዓወተ መንገድን ምክያድ መሐለኻታት ይገጥመና ኣለዩ መራርሕታት ጣብያ ምስ ህዝብን ከይራኸብ ጸገማት ይፈጥሩ ኣለዉ የምርጫ ቦርድ አዋጅ አለ አዋጅ መረጻ ቦርድ ኣሎ እዩ ሓደ ፖለቲካ ውድብ ጎስጓስን ምክያድ ፈቃድ አይሓተትን ክፈልጥ ይዝግባው ሕዚ እናኾነ ዘሎ ግና ካብዚ ብተጻራሪ እዩ አንዳንድ ተፈካካሪ ብጸልኢት ንተነሓነሕቲ ውድባት ካልእ ሽምሃብ ኣሎ እዚ ድማ ዝጠቅም ነገር አይኮነን ስኳዳችን መተከል ላይ ነው እቲ ዝዓበየ ስራሕ እንሰርሓሉ ኣብ ዞባ መተከል እዩ መተከል ኣብዚ ሕዚ ሰዓት ኣብ ምንታይ ኩነታት ከም ዝርከብ ዝፍለጥ እዩ ብልጽግና አዋጅ ኮማንድ ፖስት ተጠቂሙ ጎስጓስ ይካይደሎ ንሕና ግና ዕጀባ ስለ ዘይብልና ብነጻነት ክንንቀሳቀስ ኣይንኽእል ኣብቲ ክልል ኣብ ኣሶሳ ተረኺቦም ነቶም ውድባት ፖለቲካ ዘመያይጡ ስራሕ ፈጻሚ ሓበራዊ ቤት ምኽሪ ውድባት ፖለቲካ ዝኾኑ ኣይታላ ምረው ይርዳው ቶም ውድባት ፖለቲካ ዘለዎም ሰላማዊ ርክብ ዝናድ ምዃኑ ብምሕባር ንዘልዕልዎ ቅሬታ ብልጽግና እቲ ክልል ክፈትሓሎም ከም ዝግባእ ኣመላኺቶም ተፈጠሩ የተባሉ ችግሮችም ኢቭን አንዳንዶቹ ብልጽግና ፓርቲ የማያውቃቸው እቶም ዝተልዓሉ ጸገማት ሓደ ብልጽግና ንባዕሉ አይፈልጦምን ታሕቶት አካላት ዝፈጸምዎ ዘለው ጸገም ምዃኑ ኢና ተረዲና ፍላይ ድማ ብፖሊስና ማራሕታት ጣብያን ዝፍጸሙ ጸገማት እዮም ተሙድዋት ፖለቲካ ሕጋዊ ፍልጦ ዘለው ምዃኑ እናተፈለጠ ከምዘይ ሕጋዊ ዝቁጸሩ አካላት ምህላዎም ተረዲና ኢና እዞም ጸገማት ምንቅስቃስ ትመረጻ ማሕለኻታት ምዃኖም ርኢና ኢና እዚ ድማ ውድ ብልጽግና እቲ ጸገም ብምርኣይ ምስቶም ፖለቲካ ውድባት ብሓባር ኮይኑ ከም ዝፈትሖ አረጋግጹ እዩ حلف زرفي سلطنان سوبرفيجنن بلصقنا تكلل زخونو ايتا اندارغاچو مولا بوغنم بتوم ودبات بوليتيكا زلعالو ጸገማት مفتاح حبراو مييت يكايد كمزلو حابيروم يوم እንደ ቤኒሻንጉል ጉሙዝ ብልጽግና ፓርቲ ከም ብልጽግና ክልል ቤኒሻንጉል ጉሙዝ መጀመሪያ ምዝሓላት ይርአይ ነሮም እዮም ድሕሪ ሂደት ግዝያት ግና ብስተጣየሸ ግብረ ኃይሊ መሰረት ክሳብ ጣብያ ይስራሕ እዩ ዘሎ ሕዝውን ንሳልሳይ ግዜ እዩ እዚ ልዝብ ዝካየድ ዘሎ ዝኾነ ውድብ ናብ ታሕቲ ብምውራር ሓሳውን ህዝብ ብምፍላጥ ሰዓራይን ክኸውን ኣብ ምስራሕና ንርከብ ኣብ ዝመጽ ዘሎ ክረምቲ ድሌት ሓረስቶት ክልል ትግራይ ንምምላእ ናተሰርሐ ምዃኑ ሚኒስትር ግብርና ገሊጾም እቲ ሚኒስትር ክሳብ ሕዚ 800,000 ኩንታል ድኹዒ ከም ዘቕረበን 23,000 ምሩጽ ዘርኢ ነቲ ክልል ኣብ ምልኣኽ ከም ዝኾነውን ገሊጹሎም ሓላፊ ቀረብ ዕድጊትን ግብርና እቲ ሚኒስተር ዝኾኑ ኣይተ መንግስቱ ተስፉ ከም ዝገለጽዎ 100% ድሌት ክልል ትግራይ ንምምላእ እናተሰርሐ ኢሎም ኣለው ቴድሮስ አለማዮ በስልክ ዘራሪቦም ኣለው እሺ አመሰግናለሁ እንግዲህ በያዝነው ምርት ዘመን ወይም ደግሞ በ2012-13 የግብርና ግብዓቶችን ኣብዚ ሒዝናዮ ዘለና ዘመነ ምህርቲ ወይ ድማ ብ2012-13 ቀረብ ግብርና ንምምላእ ካብ ኩለን ክልላት ድሌተን ኣተሓኺብና ኢና ከም ዝፍለጥ በሃገር ደረጃ ዘለና ድሌት 18 ሚልዮን ዝኣክል ቀረብ ድኹዒ ከም ዘድሊ እዩ በዚ እውን 100% ዕድጊት ፈጺምና ኢና ክልል ትግራይ ብዝምልከት ከምተን ካልኦት ክልላት ዝሓተትዎም 800,000 ኩንታል እዩ እቲ ቅድሚ ሕዚ ዝነበረ ሓዱሽ ዝተወሰኸን ሓዊሱም ልዕሊ 440,000 ኩንታል ናብ ክልል ትግራይ ተላኢኹ እዩ ሕዚ እውን እንተኾነ ካብ ጅቡቲ እናተጻዕነ እዩ ዘሎ ኣብ መንገዲ እናተጓዓዘ ዘሎ እውን ኣሎ ብጣዕሚ ድጋፍ ከም ዘድልዮም ተገይሩ ብምቁጻር ሓረስቶት ክልል ትግራይ ቅድሚ ናይ ዘርኢ ወቅቲ ንኽባጻሕ እናተገበረ እዩ ዘሎ ምሩጽ ዘርኢ ብዝምልከት እውን 23,000 ኩንታል ድሌት ከም ዘሎ ኢና ሓበሬታ ኣተኣኺብና ክሳብ ሕዚ እውን ናብ 30,000 ኩንታል ዕድጊት ተፈጺሙ እዩ ክሳብ ሕዚ እውን ናብ 8,521 ኩንታል ናብ ክልል ትግራይ ተጓዒዙ እዩ ሕዚ ድማ 800 ኩንታል ኣብ ከይዲ ዕድጊት ዘሎ ኣሎ እዚ ማለት ክልል ትግራይ ይቅረበለ ኢሉ ካብ ዝተለመውን ላዕሊ ዕድጊት እናተፈጸመ ምዃኑ እዩ ካልኦት እውን ሕዚ እናተዓደገ ዘሎን ዝተዓደገን ናብ ክልል ትግራይ ተጓዒዙ ኣብ ዝሓፀረ እዋን ናብቶም ሓረስቶት ዝቐርብ ይኸውን ስለዝኾነ እውን ቀረብ ግብርና ብዝምልከት እቲ ሚኒስቴር ፍሉይ ትኹረት ተዋሂቡ እናተሰርሐ እዩ ኣብ ኢትዮጵያ ሰገናት ብሳይነስን ምህዞን ፍልጠትን ክእለትን ንኽዓቢቶም ንኽዓቢ ጥጡሕ ባይታ ምፍጣር ከም ዘድሊ ዩኒቨርሲቲ ኣዲስ ኣበባ ገንዚቦም ዩኒቨርሲቲ ኣዲስ ኣበባ ነዚ ጻዕሪ ንምስላጥ ዝንባልን ዓቕምን ምህዞ ህፃናት ንምትብባዕ ዝዓለመ መርሃ ግብሪ ቴሌቪዥን ንምጅማር መድረኽ ዘተሳሊጡሎ ግልጋሎት ዜና ኢትዮጵያ ተጸብጸቡ በሪሁ ብርሃነ ካርቦ እዩ
ዩኒቨርሲቲ አዲስ አበባ ባህሊ ሳይንስን ምህዞን ንምምዕባል ሓደ ዓቕሚ ይኸውን እዩ ዝበሎ ፈነወ መርሃ ግብሪ ቴሌቪዥን ንኽጅምር መድረኽ ዘተ ኣሳሊጡ ኣብ ዩኒቨርሲቲ አዲስ አበባ ዳይሬክተር ማእኸል ሲዲቲ አፍሪካ ዶክተር አበባው ፍቃዱ ኣብቲ መርሃ ግብሪ ዕቤት ምህዞን ሳይንስን ኢትዮጵያ ቀጻላይ ንክኸውን ሃገር በቆል ስግግር ፍልጠት ኣብ ጥቕሚ ንኽውዕል ጥጡሕ ባይታ ከም ዝፍጠር እዮም ዘረዱ ልጆች ሃይ ስኩል ይገባሉ እንደነዛ አውስትራሊያ እንዳየናቸው ልጆች ይሆናሉ ባችለር ሲሰሩ ቆልዑ ሃይ ስኩል እንተኣቱ ኮነ ቀዳማይ ዲግሪ እንትዛዝሙ ሓደ ነገር ምሂዞም ክምረቑ ይኽእሉ ፒኤችዲኦም እንትመሃሩ ሃገር ዝልውጥ ምህዞ ክሰርሑ ይኽእሉ ዘተኣማምን ሰረት ንምንጻፍ ዝካየድ ስራሕ እዩ ካልእ ሃገር በቆል ፍልጠትን ስግግር ፍልጠትን ብዝምልከት ሃገር በቆል ፍልጠት ሓደ ጉዳይ ኮይኑ ናይ ባዕሉ ፍሉይ መንገዲ ስግግር ፍልጠት ኣለዎ ነዚ ምግንዛብ የድሊ ፕሬዚዳንት አካዳሚ ሳይንስ ኢትዮጵያ ፕሮፌሰር ጽጌ ገብረ ማርያም ዝንባለ ሳይንስ ሰገናት ንምኽስኳስ ኣብ ዝካየዱ ንጥፈታት አካዳሚ ሳይንስ ኢትዮጵያ ሙያዊ ሓገዝ እንሃበ ከም ዝቕጽል ተዛሪቦም እዮም ከአዲስ አበባ ዩኒቨርሲቲ ሲዲቲ አፍሪካ የሚባል የልቅ ማዕከል ነው አንዱ ከአዲስ አበባ ዩኒቨርሲቲ ውስጥ ካሉ ካብ ዩኒቨርሲቲ አዲስ አበባ ሲዲቲ አፍሪካ ዝበሃል ማእኸል ምርምር ምስ ሳይንስ አካዳሚ ኢትዮጵያ ምስ ሚኒስተር ትምህርቲ ምስ ሚኒስተር ኢኖቬሽንን ቴክኖሎጂን ከምኡውን ምስ መራኸብቲ ሓፋሽ ብሓባር ኮይና ነዚ ፕሮጀክት እዚ ሓንፂፅና ንቅድሚት ብኸመይ ነሰጉሞ ዝብል ጠቃሚ ዘተ ኢና ኣካይድና ኩሎም ትካላት ነናይ ባዕሎም ግደ ኣለዎም ኮይኑ ግና ብሓደ ኮይንና ካልኦት መንግስታውያንን ዘይመንግስታውያንን ትካላት ክፋል ማሕበረሰብ ኮነ ሲቪል ማሕበራት ኩሎም ብዝተፈላለየ መልክዑ ኣትዮም ብፅሒቶም ዝፍፅምሉ ባይታ ንኽፍጠር ኢና ንሰርሕ ዘለና ንኩለ መዳያዊ ዕቤት ህፃናት ሳይንስ ወሳና እዩ ዝበሉ ተሳተፍቲ እቲ መድረኽ ዝኾኑ ምሁራት ነዚ ዝጥዕም ኩነታት መምዕባል ከም ዝግባእ እውን አዘኻኺሮም እዮም ልጆች ውጤታማ እንዲሆኑ ከተፈለገ ሳይንስን አፕላይ ማድረግ ያስፈልጋል ቆልዑ አድማዕቲ ክኾኑ ተተደልዩ ሳይንስ ሰብ ተግባር መውዓል ኣድላይ እዩ ሕድሕድ ንእሽተይ ዝመስለና ነገር ምስ ሳይንስ ከመይ ከም ዝዛመድ እንትነርእዮም ሓቅታት ካብ ምእካብን ካብ ምሽምዳድን ክወፁ ጌርና ሳይንስ ብዝቐለለ መንገዲ ኣብያተ ትምህርቲ ንኸምህሩ እንተሰሪሕና ወለዶ እውን ግዜ ሂቦም እንተፅዒሮም ነቶም ቆልዑ ዘነቃቕሕ እዩ ሚዲያው ይሄንን ሀሳብ በቅጡ ከገዛው ይሄንን ፕሮግራም ሀሳብ በቅጡ ከገዛው ሚድያ ነዚ ሓሳብ እዚ ብግቡእ እንተወሲድዎ ነዚ ፕሮግራም እዚ ብግቡእ እንተሒዝዎ ናብ ሕብረተሰብ ንኽሰርፅን ሕብረተሰብ ናይ ባዕሉ ንኽገብሮ ዓብዪ ዓቕሚ ኣለዎ ሃገር ለኸ መርሃ ግብሪ ሳይንስን ምህዞን ተወሰኽቲ እታወታትን ሓሳባትን ዝወስደሎም ተኸታተልቲ መድረኻት ዘተ ከም ዝካየዱ እውን ተገሊጹ እዩ ማድ ዜና ትከታተሉ ኣለኹም ናብ ዜናታት ውፃእ ክሓልፍ ኣብ መንጎ እስራኤልን ፍልስጤማውያንን ሓድሽ ጎንፂ ካብ ዝጅምር ትማሊ ሰንበት ዝበዝሑ ሰባት ዝተቐተሉላ መዓልቲ ከም ዝኾነ ሰበስልጣን ጋዛ ገሊፆም እስራኤል ትማሊ ኣብ ጋዛ ኣብ ዘካየደቶም ደብዳብ ነፈርቲ ልዕሊ 40 ሰባት ከም ዝተቐተሉ እቶም ሰበስልጣን ገሊፆም ሓይሊ ምክልኻል እስራኤል ድማ ሚሊሻታት ፍልስጤም ኣብ ዝሓለፈ ሰሙን ብጠቕላላ ልዕሊ 3000 ሮኬታት ናብ እስራኤል ከም ዝተኮሱ ፍሊጦም ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ እቲ ጎንፂ እንተቐፂሉ ነቲ ዞባ ናብ ፈፂሙ ዘይሃድቕ ልውላው ከእትዎ ከም ዝኽእለ ጠንቂቑሎም ንሱ እቲ ፍጹም ዘስካሕክሕ ዝበሎ ጎንፂ ብቕልጡፍ ደው ክብል ፀዊዑሎም ናብ ሎምሶን ኣብ ዘውግሕ ሚሊሻታት ሓማስ ናብ ደቡባዊ እስራኤል ሮኬታት ድሕሪ ምትኳሶም ነፈርቲ ውግእ እስራኤል ኣብ ዝተፈላለዩ ከባቢታት ከተማ ጋዛ 80 መጥቃዕትታት ፈፂመን ኣለዋ ብኻልእ መዳይ ኣብ ጋዛ ሕፅረት ነዳዲ ከጋጥም ከም ዝኽእልን ብሰንኪ ድማ ሆስፒታላትን ካልኦት ኣገልግሎት ወሃብቲ ትካላትን ምቁራፅ ሓይሊ ኤሌክትሪክ ከጋጥሞም ከም ዝኽእልን ውድብ ሕቡራት ሃገራት ኣጠንቂቑሎም ውድብ ሕቡራት ሃገራት ናብቲ ከባቢ ነዳዲ ከቕርብ ንሰበስልጣን እስራኤል ከም ዝሓተተ ዝገለጸት ሓንቲ ሓላፊት ትውድብ እንተኾነ ካብ እስራኤል እቲ ቦታ ውሑስ ኣይኮነን ዝብል ምላሽ ከም ዝተዋሃቦም ኣፍሊጣላ በቲ ትማሊ እስራኤል ዝፈጸመቶ መጥቃዕቲ ኣየር 16 ደቂ ኣንስትዮን 10 ህፃናትን ዝርከብዎም 42 ሰባት ከም ዝተቐተሉ ሰበስልጣን ጋዛ ገሊፆም ኣለዉ እስራኤል ብወገናት ጎንፂ ኣብ ዝሓለፈ ሶኒ ካብ ዝጅምር ክልተ ህፃናት ዝርከብዎም 10 ዜጋታት ከም ዝተቐተልዋ ሓቢራላ ክሳብ ሕዚ በዝሒ ኣብ ጋዛ ዝተቐተሉ ሰባት 188 ዝበፅሐ እንትኸውን ካብዚኦም 55 ህፃናትን 33 ደቂ ኣንስትዮን ይርከብዎም ካብዚ ብተወሳኺ 1230 ሰባት ጉድኣት ከም ዝበፅሖም ሃማስ ዝቆፃፀሮ ሚኒስተር ጥዕና ገሊጹሎም እስራኤል ብወገና ካብቶም ሞቲ ብ10ታት ዝቁፀሩ ዕጡቃት ከም ዝርከቡ እያ ትሕብር ክብል ቢቢሲ ፀብፂብሎም
ኣብ መዓልቲ ንነዊሕ ግዜ ብዝዕረፍቲ ምስራሕ ምኽንያት ኣብ ዓለም ኣብ ዓመት 745 ሰባት ህይወቶም ከም ዝሓልፍ መጽናዕትታት ኣመላኺቶም ከም ኣቆጻጽራ ፈረንጂ 2016 ዝተገበረ መጽናዕቲ ጥራሕ ነዊሕ ግዜ ብዝዕረፍቲ ብምስራሕ ንስትሮክን ሕማም ልብን ብምቅልዖም እዮም 745 ዜጋታት ህይወቶም ዝሓለፈም بمسرة تمزنعتي بتعم تقلعت زخونو محبرسب عالم دبوب آسيان ኣብ ቀርኒ ምዕራብ ፓሲፊክ ዝነብሩ ዜጋታት ምዃኖም ተሓቢሩ ሎም ትካልት ዕና ዓለም ብወገኑ ብዝዕረፍቲ ነዊሕ ሰዓታት ብምስራሕ ዝፍጠር ሞት ምስ ቫይረስ ኮሮና ተደሚሩ ህይወት ብዙሓት ሰባት ከይቐጥፍ ስጋት ኣለኒ ኢሉ ትካል ስራሕ ዓለም እውን ብበዝሒ ስራሕ ኣብ ዓመት ህይወቶም ካብ ዝሓልፉ ዜጋታት ዓለም 3.4 ኣብ ማእኸላይን ላዕለዋይን ዕድመ ዝርከቡ ከም ዝኾኑ ገሊጹሎ ከም ጸብጻብ ቢቢሲ زين عداقام كاب 28 ميازيا كساب 6 غنبات 2013 عام تمرة 69 مليون 315 برغمتاو زلوم ناوتيات كونتروباند تحيزوم اللوم اتوم ناوتي كابوش تعد كوطن نابوش تعد كاتون زي تتحزون تخونو اتم ناب هاجر كاتو تتحزون ناوتيات 66 مليون 744 برغمتاو وغا كم زلوم تغليتوم ኣብ ዓለም ለኸ መንገዲ ኣየር ቦሌ ሐዋሳ ጅግጅጋ ድሬዳዋ ሞያሌ ባህር ዳር ጋላፊ አዲስ አበባ ቃሊቲ ጅማ አዳማ አዋሽ ኮምቦልቻን አሶሳን እቶም ናውትታት ኮንትሮባንድ ከም ዝተተሓዙ ተሓቢሮም ናይ ወፃኢ ዓዲ ገንዘባት ዝተፈላለዩ አልባሳት ምግቢ ተንከፍ ኤሌክትሮኒክስ ኮስሞቲክስ ጨርቀ መርቅን ጫማን መድኃኒትን معون እጻትን መሳርሒ ኩናትን ካልኦትን ከም ዝኾኑውን ካብ ሚኒስተር እቶት ዝረኸብናዮ ሓበሬታ የረድእ ኣብ መንበሪ ሓደ ውልቀ ሰብ ዝተገበረ ተፍትሽ ልዕሊ 100,000 ናይ ሓሶት ብር ተረኺቦም ኣብ ክልል ኣምሓራ ምሕዳር ብሄረሰብ ዋግምራ ኣብ ሓደ መንበር ውልቀ ሰብ ዝተገበረ ሃንደበታው ተፍትሽ 112,000 ናይ ሓሶት ብር ከም ዝተረኸበ ፖሊስ ኣፍሊጦም ሓላፍ ቤት ጽሕፈት ፖሊስ ተወረዳ ዋና ኢንስፔክተር ደሳለኝ ዓለሙ ከም ዝበልዎ ዝሕጋው ተግባር ንምፍጻም ዝተዳለወ ውልቀ ሰብ ከም ዘሎ ብመሰረት ካብ ሕብረተሰብ ዝበጽሕ ሓበሬታ ኣካላት ጸጥታ ዝገበርዎ ተፍትሽ እቲ ናይ ሓሶት ብር ከም ዝተረኸበ ተገሊጾም ብተወሳኺ ሓደ ሽጉጥ ከም ዝተረኸበ ግልጋሎት ዜና ኢትዮጵያ ጸብጺብሎም بمقصال ጸብጻባ ስፖርት ከቀርቡልና እዮም ሓቢርና ንከታተል